ሰላምን ጥዕናን ንዓኻትኩም ይኹን። ፈነወና ብምክታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 2 መጋቢት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ኣብ ዞባ ዓንሰባ ተሳትፎ ኮም ኣብ ንጥፈታት ጥዕና ዝምስገን ምዃኑ ጨንፈር ሚኒስትሪ ጥዕና ገሊጾም። ኣብ ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ቀጻሊ ምቁጽጻር ከም ዝካየድ ተሓቢሩ። ማእከል ጥዕና ተሰነይ ሞት ኣደን ህጻንን ኣብ ምንካይ ዝምስገን ስራሕ ትዓምም ኣላ። ብሪጣንያ፣ ፈረንሳን ጀርመንን መጥቃዕትታት ኢራን ንምምካት ሓበራዊ ናይ ምክልኻል ስጉምቲ ክወስዳ ተሰማሚዐን። ህንድን ካናዳን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ምዃነን ሓቢረን። ኣብ መንጎ ሰራዊት ፓኪስታንን ኣፍጋኒስታንን ብዝካየድ ዘሎ ምልውዋጥ ተኹሲ ኣስታት 500 ሰባት ተቐቲሎም። ዝርዝር ዜና። ኣብ ዞባ ዓንሰባ ተሳትፎ ኮም ኣብ ንጥፈታት ጥዕና ዝምስገን ምዃኑ ጨንፈር ሚኒስትሪ ጥዕና ገምጊሙ። ወኪል ኤሪና ቤትኤል ሰሎሙን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ስዒቡ ክቐርብ እዩ። ራእይ ሚኒስትሪ ጥዕና ጥዑይን ኣፍራይን ሕብረተሰብ ምህናጽ እዩ። ጨንፈር ጥዕና ዞባ ዓንሰባ ነዚ ራእይ ንምዕዋት ሓያል ጻዕርታት የካይድ ኣሎ። ከም ውጽኢቱ ኣብ ዓመት 2025 ካብ ዝተወጠኑ መደባት ስራሕ 90 ሚእታዊት ከም ዝተዓሙ ኣብ ዝተኻየደ ገምጋም ተገሊጹ። ኣብ ዞባ ዓንሰባ ተሳትፎ ኮም ኣብ ምዕዋት ዝተወጠኑ መደባት ከምኡውን ኣብ ምስፋሕን ምጽጋንን ትካላት ጥዕና ዝምስገን ምዃኑ ብ27ን 28ን ለካቲት ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ተገሊጹ። ሓላፊ እቲ ጨንፈር ዶክተር ሄኖክ ጸሃየ ኣብ ዘስምዖ ቃል፣ ኣብ ብቕዓት ዝወሃብ ኣገልግሎት ዘተኮረ ሓያል ስራሕ ይሰላሰል ከም ዘሎ ብምሕባር፣ ሳላ ውሁድ ጻዕሪ ኮምን ሞያውያን ጥዕናን ኣብ 2025 ኣብ ትካላት ጥዕና ናይ ዝሓርሳ ኣዴታት መጠን ካብ 72 ሚእታዊት ናብ 80 ሚእታዊት፣ መጠን ሕውየት ሕማም ቲቢ ድማ ናብ 95 ሚእታዊት ከም ዝበረኸ፣ መጠን መልከፍቲ ሕማም ዓሶ ካብ 8.5 ሚእታዊት ናብ 6.5 ሚእታዊት ከም ዝወረደ፣ ሸፈነ ኩሉ ዓይነት ክታበት ኣብ ትሕቲ 5 ዓመት ቆልዑ ከኣ 92 ሚእታዊት ከም ዝበጽሐ ኣብሪሁ። ምምላእ ጠለባት ቀረብ መድሃኒት፣ ናውቲ ሕክምናን ሞያዊ ዓቕሚ ሰብን ከምኡውን ጽገና ክፍሊ መብጣሕቲ ሆስፒታል ከረንን ኮማዊ ሆስፒታል ሓጋዝን ካብቶም ዝተተግበሩ መደባት ምዃኖም ብምጥቃስ፣ ምስ መሻርኽቲ ብምትሕብባር ኣብ መብጣሕቲ ሓበል ዓይንን ፍሉይ መብጣሕትን ውጽኢታዊ ስራሕ ከም ተተግበረ ሓቢሩ። ተሳተፍቲ ድሕሪ ዘካየድዎ ዘተ፣ መደበር ጥዕና መለብሶ ናብ ማእከል ጥዕና ክትዓቢ፣ ንሓደስቲ ሞያውያን ጥዕና እዋናዊ ስልጠናታት ክውደብ፣ ኮም ዝመርሖ ከባብያዊ ጥዕና ንምስፋሕ ምክትታል ክሕይል፣ መልከፍቲ ሕማም ዓሶ ንምግታእ ድማ ብኣተኩሮ ክስራሕ ዝብል ርእይቶታት ኣቕሪቦም። ሚኒስትር ጥዕና ኣሚና ኑር ሑሴን ኣብ መወዳእታ፣ ተዓሚሙ ዘሎ ንጥፈታት ኣብ መጻኢ ንዝትግበር ድርኺት ዝፈጥር ከም ዝኾነ ብምጥቃስ፣ ሸቶታት ዘላቒ ምዕባለ ንምዕዋትን ሕማማት ንምምካትን ብዓጸፋ ክስራሕ ኣተሓሳሲባ። ኣብ ዞባ ዓንሰባ፣ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ ሽዱሽተ ማእከላት ጥዕና፣ 29 መደበራት ጥዕና፣ 36 ነቑጣታት ጥዕና፣ ከምኡ እውን ሓደ ማእከል ወለንታዊ ምርመራ፣ ብጠቕላላ 76 ትካላት ጥዕና ኣለዋ። ሓደ ካብ ኣዕኑድ ሚኒስትሪ ጥዕና ሞት ኣደን ዕሸልን ምጉዳል እዩ። ስለዚ ኣዴታት ጥዕና ዕሸለንን ጥዕነአንን ከውሕሳ ግቡእ ክትትል ከካይዳ ንዝተዋደደ መጸበዪ ነብሰ ጾራት ብምልኣት ክጥቀማሉ ናይ ወትሩ ለበዋ ሞያውያን ጥዕና እዩ። ምስ ኣላይ ተኪኤ ዮሴፍ፣ ቤትኤል ሰሎሙን ካብ ኣገልግሎት ዜና ዞባ ዓንሰባ ከተማ ከረን። ነመስግነኪ ቤትኤል ሰሎሙን። ናብ ካብ ዞባ ማእከል ወኪል ኤሪና ዮናታን ዕብዮ ሰደደልና ዜናዊ ጸብጻብ ምስ ንሰግር፣ ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርትን ንምርግጋጽ ኣበርቲዑ ይሰርሕ ከም ዘሎ ተሓቢሩ። ንጸብጻብ ወኪል ኤሪና ዮናታን ዕብዮ ኣርሴማ ኣስመሮም ክተቕርቦ እያ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብ ምርግጋጽ ብቕዓትን ድሕነትን ሕርሻዊ ምህርቲ ኣተኲሩ ይሰርሕ ከም ዘሎ ሓላፊ እቲ ጨንፈር ኣቶ ዮሃንስ ገብረወልድ ሓቢሩ። እቲ ጨንፈር ብመሰረት ኣብ 2022 ዝወጸ ንውሸባ ቡቕሊ ዝምልከት ኣዋጅ፣ ጸባን ውጽኢት ጸባን ዝምስርሓ ትካላት ከማልኦ ዘለወን ደረጃታት ንምውሳን ዝወጸ ሕጋጋት፣ ከምኡውን ንኣተሓሕዛ፣ ኣጠቓቕማ፣ ኣተዓቓቕባን ኣወጋግዳን ጸረ ባልዕ ንምውሳን ዝወጸ ሕጋዊ ምልክታ ዕቱብ ቁጽጽራዊ ስርሓት የካይድ ከም ዘሎ ገሊጹ። ኣብ 2025 ኣብ ኣርባዕተ ንኡስ ዞባታት ኣብ ዝርከባ 23 ዓድታት 112 ሓረስቶት ዝተሳተፍዎ መደብ ምብዛሕ ምሩፅ ኣዝርእቲ ኣካል ኣብ ልዕሊ 70 ሄክታር ክካየድ እንከሎ፣ ካብ ምምራፅ ግራት ክሳብ ምህርቲ ናብ መኽዘን ዝኣትወሉ ብዝተገብረ ቁፅፅራዊ ስርሓት፣ እቲ ኣብ ኣስታት 46 ሄክታር ዝለምዐ ጥራይ ቅቡል ኮይኑ ከም እተረኽበ ኣቶ ዮሃንስ ኣፍሊጡ። ንምብዛሕ ምሩፅ ዘርኢ ድንሽ ኣመልኪቱ ድማ፣ 18 ሓረስቶት ዘሳተፈ ፈተነ ኣብ ኣስታት 9 ሄክታር ንምክያድ ካብ ዝተዓደለ ልዕሊ 113 ኩንታል ቀዳማይ ወለዶ ዓሌት ኤሌክትራ፣ 949 ኩንታል ምሩፅ ዘርኢ ከም እተኣከበ ሓቢሮም። ኣቶ ዮሃንስ ወሲኹ፣ ካብ ንኡስ ዞባ ዓዲ ቀይሕ ዝመጸ ብቕዓቱ ዝተረጋገጸ ልዕሊ 280 ኩንታል ካልኣይ ወለዶ ዓሌት ኤሌክትራ እውን ኣብ ሳልሳይ ወቕቲ ናይ 2025 ን22 ሓረስቶት ከም እተዓደለ፣ ግቡእ መስርሕ ቁጽጽር ሓሊፉ ድማ ኣብ መኽዘን ከም ዝእከብ ገሊጾም። ብዘይካዚ፣ ብውልቂ ኣብ ዝውነና ጸባን ስጋን ውጽኢቱን ዝምስርሓ 14 ትካላት ብዝተገብረ ቁጽጽራዊ ስራሕ፣ ናይ ንጽህናን ብቕዓትን ጉድለት ንዝተረኽበን ናይ ጽሑፍ መጠንቀቕታ ከም እተዋህበ ብምብራህ፣ ሓረስቶት ምንጮምን ብቕዓቶምን ዘይተረጋገጸ መድሃኒታት ካብ ምጥቃም ክቑጠቡ መኺሩ። ማእከል ጥዕና ከተማ ተሰነይ ሞት ኣደን ህጻንን ንምንካይ ተካይዶ ዘላ ጻዕሪ ጽቡቕ ውጽኢት ከም እተረኽቦ ሓላፊ እታ ማእከል ጥዕና ኣቶ በርሀ ሓድጎ ሓቢሮም። ኣብ ርእሲ እቲ ስሩዕ ሕክምናዊ ኣገልግሎት ኣብ ሸፈነ ክታበት ህጻናት፣ ክትትል ቅድሚ ሕርሲ፣ ሓፈሻዊ ጥዕና፣ ከምኡውን ምፍዋስ ናይ ዓይኒ ጸገማት ቀንዲ ኣተኩሮ ብምግባር ከም ዝሰርሑ፣ እዚ ድማ ኣብ ምውሓስ ጥዕና ኣደን ህጻንን ልዑል ኣበርክቶ ይገብር ከም ዘሎ ኣፍሊጡ። ነፍሰ ጾራት ኣብ ትካል ጥዕና ቀሪበን ኩነታተንን ኩነታት ጥዕንአን ክከታተላ ዘካይድኦ ጎስጓስ እውን ጽቡቕ ውጽኢት ከም እተረኽቦ፣ ሸፈነ ክታበት ከኣ ልዕሊ 90 ሚእታዊት ከም ዝበጽሐ ብተወሳኺ ኣረዲኦም። ኣብታ ማእከል ጥዕና ካብ ዝነጥፉ ሞያውያን ተሓጋጋዚ ነርስ ተኽሊት በረኸት ብወገኑ፣ ጥዕናዊ ንቕሓት እናበረኸ ስለ ዝመጸ፣ ኣዴታት ጥዕንአን ተሓልዩ ጥዑይ ህጻን ንኸገላገላ፣ እታ ትካል ጥዕና ዝምስገን ስራሕ ትዓምም ከም ዘላ ገሊጹ። ተገልገልቲ ድማ ጥዕንአን ተሓልዩ ጥዑይ ዕሸል ንኸገላገላ፣ እታ ማእከል ጥዕናን ሞያውያንን ዕዙዝ ኣበርክቶ ይገብሩ ከም ዘለዉ ሓቢረን። ዕስለታት ሒዝካ ዓመት ዓመት ንባሕሪ ካብ ምውራድ ከባቢኻ ለዊጥካ ንንህቢ ዝምችእ ቀዋሚ ቦታ ንምፍጣር ከም ዝከኣል ኣብ ንኡስ ዞባ ደባርባ ዝነጥፍ ኣብነታዊ ኣርባሒ ንህቢ ስንኩል ተጋዳላይ ጊዳነ ጊለ ገሊጹ። ኣብ ዓዲ ሸረፈቶ ንፍግረ መሬት ዝተቓልዐ 15 ሄክታር መሬት ብምዝላይ፣ ብምግራብን ተፈጥራዊ ኣግራብ ብምክንኻንን ንንህቢ ዝስሕብ ኣከባቢ ዝፈጠረ ኣቶ ኪዳነ፣ ብውሑድ ቆፎታት ዝጀመሮ ምርባሕ ንህቢ ኣብዚ እዋን እናስፍሖን ከም ዝመጸን ርቡሕ ምህርቲ ይርከቦ ከም ዘሎን ኣረዲኦም። ንኣብነታዊ ጻዕሪ ኣቶ ኪዳነ ዘመጎሱ ነበርቲ፣ ብስንክልንኡ ከይተዓግተ ነቲ ከባቢ ብዘይ ናይ ማሽነሪ ሓገዝ ክልውጦ ከም ዝኸኣለ፣ እዚ ድማ ዓቢ ትምህርቲ ከም ዝኾኖም ገሊጾም። ክኢላ ሕርሻ ኣብ ነቑጣ ሽከቲ መንእሰይ ተስፋጋብር ወልደሚካኤል ብወገኑ፣ ኣቶ ኪዳነ ብምኽረ ሞያውያንን ውልቃዊ ጻዕሩን ዝሰርሖ 3000 ሜትሮ ዛላታትን 1200 ሜትሮ ክቦ ከትርታትን ሃብቲ ገረብ ንኽስስን ዓቢ ኣስተዋጽኦ ከም ዝገበረ ሓቢሮም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ብሪጣንያ፣ ፈረንሳን ጀርመንን መጥቃዕትታት ኢራን ንምምካን ሓበራዊ ናይ ምክልኻል ስጉምቲ ክወስዳ ተሰማሚዐን። እተን ሃገራት ብ1 መጋቢት ኣብ ዘውጽኦ ሓበራዊ መግለጺ፣ ረብሓታተን ከምኡውን ረብሓታት መሻርኽተን ንምውሓስ፣ ነቲ ካብ ኢራን ዝመጽእ ዘሎ ሚሳይላትን ድሮናትን ንምብርዓን ከም ዝተሓባበራ ኣፍሊጠን ኣለዋ። ነቲ ውጥን ንምትግባር ምስ ኣሜሪካን ካልኦት ናይ ዞባ ማእከላይ ምብራቕ መሻርኽተንን ተሰማሚዐን ከም ዘለዋ ድማ ሓቢረን። ሃገራት ማእከላይ ምብራቕ ብወገነን ልኡላውነተን ንምውሓስ ኣንጻር ኢራን ዝቐንዐ ስጉምቲ ክወስዳ ከም ዝኽእላ ይገልጻ ብምህላወን፣ ቅልውላው ናይቲ ዞባ ዝኸፍአ ኣንፈት ክሕዝ ከም ዝኽእል ብኣግኡ ይእመት ኣሎ። ኢራን መልሰ ግብሪ ናይቲ ኣብ ልዕሊኣ ዝካየድ ዘሎ መጥቃዕትታት ኣሜሪካን እስራኤልን ኣብ ዞባ ማእከላይ ምብራቕ ኣብ ልዕሊ ዘሎ መደብራት ኣሜሪካ ዝጀመረቶ ደብዳብ ተስፍሖ ከም ዘላ እዩ ዝግለጽ ዘሎ። በቲ ናይ ሚሳይላትን ድሮናትን መጥቃዕቲ ኣብ ልዕሊ ትካላት ነዳዲ ሃገራት ዞባ ዕንወት ስለ ዝወረደ፣ ዋጋታት ነዳዲ ክዛይድ እንከሎ፣ ኣብ ንጥፈታት መጓዓዝያ ኣየር ድማ ምስንኻላት ተፈጢሩ ኣሎ። ኣብ ስዑድ ዓረብ ዝርከብ ብኩባንያ ኣራምኮ ዝመሓደር ብደረጃ ዓለም ካብ ዝዓበዩ መጻረይታት ነዳዲ ዝኾነ ራስ ተኑራ ከም ዝተሃርመን ንጥፈታቱ ከም ዝተወንዘፈን እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ስርሒት ኩሉ ዕላማታቱ ክሳብ ዝዕወት ክቕጽል ምዃኑ ኣፍሊጡ ኣሎ። እቲ ወተሃደራዊ ወፍሪ ካብ ኣርባዕተ ክሳብ ሓሙሽተ ሰሙን ክጸንሕ ከም ዝኽእል ዝገለጸ ፕሬዚደንት ዶናልድ ትራምፕ፣ ብመጥቃዕትታት ኢራን ድሮ ኣርባዕተ ኣባላት ሰራዊት ኣሜሪካ ከም እተቐትሉን ተወሳኺ ክሳራታት ክህሉ ከም ዝኽእልን ኣሚቱ። ይኹን እምበር፣ በቲ ናይ መትሰግብር መጥቃዕትታት ብውሕዱ 200 ኣባላት ሰራዊት ኣሜሪካ ምዉታትን ቁሱላትን ከም ዝኾኑ ንመግለጺ ሓለዋ ሰውራ ኢራን ብምጥቃስ ማዕከናት ዜና ሓቢረን ኣለዋ። ኢራን ኣብ ሕቡራት ኢማራት ዓረብ፣ ባሕሬን፣ ቀጠርን ኩዌትን ኣብ ዘሎ ወተሃደራዊ መደበራት ኣሜሪካ ከቢድ ዕንወት ከም ዘውረደት እያ ትሕብር ዘላ። ብዘይካዚ ኢራን ትማሊ 1 መጋቢት ኣብርሃም ሊንከን ናብ ዝተሰምየት ነፈርቲ እትስከም ዓርሞሽሽ መርከብ ውግእ ኣሜሪካ ኣርባዕተ ባለስቲክ ሚሳይላት ከም ዝተኮሰት ክትሕብር እንከላ፣ ሰበ ስልጣን ኣሜሪካ ግና ኣብ ልዕሊ እታ መርከብ ዝወረደ ጉድኣት ከም ዘየለ ገሊጾም። ብኻልእ ወገን፣ ብ1 መጋቢት F-15 ዝዓይነተን ሰለስተ ነፈርቲ ኲናት ኣሜሪካ ተወቒዐን ከም ዝወደቓ ሓይሊ ኣየር ኩዌት ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ እስራኤል ሎሚ 2 መጋቢት ደቡባዊ ሸነኽ ከተማ በይሩት ኣብ ልዕሊ እትርከቦ ሰፊሕ ከባቢታት ሊባኖስ ደብዳብ ከም ዘካየደት ማዕከናት ዜና ኣቃሊሐን። እቲ ደብዳብ መልሰ ግብሪ ናይቲ ብምንቅስቓስ ሕዝቡላህ ዝተፈጸመ መጥቃዕቲ ሮኬትን ሰብ ኣልቦ ነፈርትን ከም ዝኾነ እስራኤል ሓቢራ ኣላ። እስራኤል ነቲ መጥቃዕቲ ብዝለዓለ ክትቅጽሎ ምዃና ብምሕባር፣ ነበርቲ ልዕሊ 50 ከተማታትን ዓድታትን ብህጹጽ ክርሕቁ ኣዚዛ ኣላ። ብመሰረት ሚኒስትሪ ጥዕና ሊባኖስ፣ በቲ ደብዳብ ብውሕዱ 31 ሰላማውያን ሰባት ክሞቱ እንከለዉ፣ 149 ድማ ቆሲሎም። ምንቅስቓስ ሕዝቡላህ ብወገኑ፣ ከም መልሰ ግብሪ ናይቲ ኣብ ልዕሊ ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻመንኢ ዝተፈጸመ ቅትለት፣ ኣብ ልዕሊ እስራኤል ደብዳብ ከም ዘካየደ ገሊጹ። ምንቅስቓስ ሕዝቡላህ ኣብ ልዕሊ እስራኤል መጥቃዕቲ ከካይድ፣ ድሕሪ እቲ ክልቲኦም ወገናት ኣብ ወርሒ ሕዳር 2024 ዝኸተምዎ ስምምዕ ምቁራጽ ተኹሲ ሕጂ ንፈለማ እዋን እዩ። ይኹን እምበር፣ እስራኤል ነቲ ስምምዕ ብተደጋጋሚ ክትጥሕሶ ብምንጽሓ ጸብጻባት ዘረድኡ። እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወተሃደራዊ ስርሒት፣ ልዕሊ 4000 ሰባት ክቕተሉ እንከለዉ፣ ልዕሊ 17,000 ቆሲሎምን ከቢድ ንዋታዊ ዕንወት ወሪዱን። ህንድን ካናዳን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ምዃነን ሓቢረን። እዚ ዝተገልጸ ኣብ ህንዲ ናይ ኣርባዕተ መዓልታት ዑደት ዝፍጽም ዘሎ ቀዳማይ ሚኒስተር ካናዳ ማርክ ካርነይ ሎሚ 2 መጋቢት ምስ ቀዳማይ ሚኒስተር ናሬንዲራ ሞዲ ኣብ ዘካየዶ ዝርርብ እዩ። ክልቲኤን ሃገራት ትሑት መጠን ቀረጽ ዘለዎ ንግዳዊ ምልውዋጥ ከካይዳ፣ መጠን ወፍሪ ድማ ብዓይነትን መጠንን ክሰፍሕ ምዃኑ ኣብቲ ርክብ ኣፍሊጠን ኣለዋ። ህንድን ካናዳን ብዘይካዚ ኣብ ጽላት ቴክኖሎጂ፣ ብቐንዱ ድማ ሰብ ሰርሖ ብልሒ ከምኡውን ዕደና ክተሓጋገዛ ምዃነን ገሊጸን ኣለዋ። እቲ ስምምዕ ልዑል መጠን ቀረጽ ካብ ዘለዎ ንግዳዊ ንጥፈታት ኣሜሪካ ክናግፈን ከም ዝኽእል ኣሚተን ኣለዋ። ቀዳሞት ሚኒስትራት ናሬንድራ ሞድን ማርክ ካርነይን ብዘይካዚ ኣብ ዞባውን ዓለማውን ምዕባለታት ከም ዝተመያየጡ እውን ክፍለጥ ተኻኢሉ ኣሎ። ኣብ መንጎ ሰራዊት ፓኪስታንን ኣፍጋኒስታንን ብዝካየድ ዘሎ ንኣርባዕተ መዓልታት ዝቐጸለ ምልውዋጥ ተኹሲ ካብ ክልቲኡ ወገን ኣስታት 500 ሰባት ከም ዝተቐትሉ ተገሊጹ። ፓኪስታን ኣስታት 420 ወተሃደራት ኣፍጋኒስታን ከም ዝቐተለት ክትሕብር እንከላ፣ ኣፍጋኒስታን ድማ ልዕሊ 80 ወተሃደራት ፓኪስታን ከም ዝቐተለት ኣፍሊጣ ኣላ። በቲ ምልውዋጥ ተኹሲ ካብ ክልቲኤን ሃገራት ኣስታት 700 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እዩ ዝቃላሕ ዘሎ። መንግስቲ ኣፍጋኒስታን ስምምዕ ምቁራጽ ተኹሲ ንምግባር ክዝቲ ምዃኑ ዝተገለጸ፣ ፓኪስታን ግና ነቲ ዝድለ ዕላማ ከይወቕዐት ተኹሲ ደው ከም ዘይተብል ገሊጻ ኣላ። በዚ ድማ ሰብኣውን ንዋታውን ክሳራታት ናይቲ ግጭት መሊሱ ክውስኽ ከም ዝኽእል ይሕበር። ኣፍጋኒስታንን ፓኪስታንን ኣብ ዝሓለፈ ሽዱሽተ ኣዋርሕ ምልውዋጥ ተኹሲ ከካይዳ ምጽንሐን ዝጠቐሱ ጸብጻባት፣ እዚ ሓድሽ ግጭት ነቲ ዝሰፍሐን ዝሓየለን ምዃኑ የረድኦም። ደቡባዊ ምትፍናን ክልቲኤን ጎረባብቲ ሃገራት ብሰላም ንምዕራፍ ኣብ ቱርክን ቀጠርን ክካየድ ዝጸንሐ ዲፕሎማስያዊ ፈተነታት ዛጊት ፍረ ከም ዘይተረኽቦ ይጥቀስ። ፕሬዚደንት ደቡብ ኮርያ ሊ ጃይ ሚዩንግ ሓድሽ ምዕራፍ ዝምድና ንምምስራት ምስ ሰሜን ኮርያ ዳግማይ ዲፕሎማስያዊ ዝርርብ ብቕልጡፍ ክጅምር ጸዊዖም። ፕሬዚደንት ሊ ትማሊ 1 መጋቢት ብምኽንያት ዝኽሪ መበል 107 ዓመት ምንቅስቓስ ናጽነት ኣብ ዘስምዖ መደረ፣ መንግስቲ ደቡብ ኮርያ ንስርዓት መንግስቲ ሰሜን ኮርያ ከም ዘኽብርን ኣብ ተጻባኢ ተግባራት ከም ዘይዋፈርን ገሊጹ ኣሎ። ደቡብ ኮርያ ንኣሜሪካን ሰሜን ኮርያን ናብ መኣዲ ዝርርብ ንምምላስ ከም ድልድል ኮይና ክትሰርሕ ከም እትደሊ እቲ ፕሬዚደንት ብተወሳኺ ሓቢሮም። ደቡብ ኮርያ ንጹር ዶባት ንምክልኻላን ንምሕንጻጽን ኣብ ዝሕግዝ መዳያት ምስ ሰሜን ኮርያ ዝርርብ ከተካይድ ኣብ ወርሒ ሕዳር 2025 ወግዓዊ ሕቶ ምቕራባ ዝዝከር እዮም። ፕሬዚደንት ደቡብ ኮርያ ሃገሩ ምስ ሰሜን ኮርያ ዘለዋ ዝምድና ንምምሕያሽ ዳግማይ ዝርርብ ብምብጋስ ኣብ ሓውሲ ደሴት ኮርያ ሰላም ንምስፋን ከም ዝሰርሕ እዩ ብተደጋጋሚ ክገልጽ ጸኒሖም። ይኹን እምበር መንግስቲ ሰሜን ኮርያ ሃገሩ ኣብቲ ፕሬዚደንት ደቡብ ኮርያ ዝምድና ንምምሕያሽ ኣብ ዝገብሮ ፈተነታት ተገዳስነት ከም ዘይብላ ብምግላጽ፣ ደቡብ ኮርያ ምስ ኣሜሪካ ቀጻሊ ወተሃደራዊ ርክብ ክሳብ ዝሃለዋ ዝኾነ ይኹን ምንቅስቓስ ትርጉም ከም ዘይብሉ ይሕብር። ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ተሳትፎኩም ኣብ ንጥፈታት ጥዕና ዝምስገን ምዃኑ ጨንፈር ሚኒስትሪ ጥዕና ገሊጾም። ኣብ ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ቀጻሊ ምቁጽጻር ከም ዝካየድ ተሓቢሮም። ማእከል ጥዕና ተሰነይ ሞት ኣደን ህጻንን ኣብ ምንካይ ዝምስገን ስራሕ ትዓመም ኣላ። ብሪጣንያ፣ ፈረንሳን ጀርመንን መጥቃዕትታት ኢራን ንምምካን ሓበራዊ ናይ ምክልኻል ስጉምቲ ክወስዳ ተሰማሚዐን። ህንድን ካናዳን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ምዃነን ሓቢረን። ኣብ መንጎ ሰራዊት ፓኪስታንን ኣፍጋኒስታንን ብዝካየድ ዘሎ ምልውዋጥ ተኹሲ ኣስታት 500 ሰባት ተቐቲሎም። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜና ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ሰናይ ምሸት።